ዜማ ጎርዞ። ብሩኣያት የዒንታ ንብዓት ዝለበሳ፣ ካብ ልዳት ውሻጠ እናተመላለሳ፣ እታ ምልክዕቲ ጎርዞ ግዜ ዝደንደና፣ ተጽይም ነበረት ብትሕቲ ልሳና። ኣብ ዘመነ ጽላም ኲናትን ክስተት፣ ዝበሃግ የብሉን ስቓዩ ንእስነት። ካብቲ ውሻጠ ሃሳስ ድምጺ ሰዓል ከም ጽሉም ሙዚቃ፣ ወትሩ እትሰምዖ ወትሩ ዘሳቕቓ፣ ገሃነብ ዝኾና ድምጺ ድንስ ስደ፣ ቆላሕታ ክረክብ መመሊሱ ደሀ። ብመስኮት ሰሊኹ ድምጺ ተዃደረ፣ ተረፍ ደም ክእክብ ክተቱ ዘመረ። ብኣዋጁ መንእሰይ ጓሕጊሑ፣ ስበይቱ የሰስን ብደም ሰብ ሰቢሑ። ካብ ብርሃንን ጫውጫውታን ኣምሊጣ፣ መስኮት ዓጽያ ድሕሪ ምቕማጣ፣ እንተስ ወልፊ ኮይኑ ወይስ ንመለሳ፣ ሕጂ እውን የዒንታ ናብ ልዳት ተመልሳ። ብህሎን ውዕሎን ኮይኑ ክልተ ጫፋት፣ ሓሶት እዩ ዙርያኣ፣ ፈኺሱ እዩ ቃላት። ቋንቋ ኣይከኣለን ከረዳድእ ሰባት፣ መፍለዪ እዩ ኮይኑ መሕጸሪ ቅጽበታት። ልዳት ዝወሰዶ ምምላስ ምስ ኣቕበጸ፣ ሕጂ እውን ንኣመል ደገመት ቅላጸ። ኣብ ዘመነ ጸላም ንኲናትን ክኽተት ዝበሃግ የብሉን ስቓዩ ንእስነት። መንጫዕጫዕታ ንብዓት ኣብ ገጻ ዝኩዖ፣ ጻድቕ እዩ ዝሪኦ፣ ለባም እዩ ዝሰምዖ። ሓንቲያ ጸሎታ ንሳያ ድማ ሓይላ፣ ሓያል ዝወሰዶ ግዜ ክመልሰላ። እህ ድማ ትብል ዜማ ኣቋሪጻ፣ እቲ ዝኸሰረቶ ፍቕሪ ይቕረጻ። እቲ ሓደ ደላይ ባሕሪ ዝሰገረ፣ እቲ ካልእ ሓታቲ ቀደም ዝሓየረ። ዘቐምሰለት ንእስነታ ብመልሲ ክትረዊ፣ ሰማዒ ረኺባ ዛንታኣ ክትጸዊ፣ ዕድል እንተ ትረክብ ብዙሕ ምነገረት፣ ብዙሕ ምሓተተት። ግና ዝነብረሉ ቦታ ዓዲ ዓማጽያን እዩ። ኣይኮነን ዶ መልሲ ምሕታት እውን ገበን እዩ። ክሳብ ራህዋ ትመጽእ ኣብ ዘይትፈልጦ እዋን ብዘይካ ምጽባይ ምርጫ ኣይነበራን። ብሩኣያት የዒንታ ንብዓት ዝለበሳ፣ ካብ ልዳት ውሻጠ እናተመላለሳ፣ እታ ምልክዕቲ ጎርዞ ግዜ ዝደንደና፣ ተጽይም ነበረት ብትሕቲ ልሳና። ኣብ ዘመነ ጸላም ኲናትን ክኽተት፣ ዝበሃግ የብሉን ስቓዩ ንእስነት።